سلام كما يتصلحوا كبرات خطاتلتي قداموت ميديا كم تلمود نسعى زدالنا لكم زينات دم حجنا لكم قريبنا لنا تكتاتلنا نعدمنا برستاتهم كنفلم ني channelنا لايك سبسكرايب شير ناغبركم ما كسامو داتا مسانا قصلو كابل تግራይ بسراويت ኤርትራ ተዘሪፎም ዝተወሰዱ ዓበይቲ ንብረታት ኣብ ቀይሕ ባሕሪ ብዘይ ሕጋዊ መንገድና ተሸጡ ከም ዝርከቡ ተገሊጹም توكل سراوي تግራይን ኢትዮጵያን ኣብ ከተማ ሽረ እንዳስላሴ ተራኺቦም ከም ዝዘራረቡ ተሓቢሮም ኣብ ትግራይ ክጣየሽ ዝተባሃለ ግዚያዊ መንግስቲ ብቁልጡፍ ክቀውም ውድብ ናጽነት ትግራይ ጸውዑም ዕሉል ደጋፍ ጄኖሳይድ ትግራይ ዝኾነ ጋዜጠኛ ታምራት ነገር አካባቢ ኢትዮጵያ ከም ዝተባረረ ተገሊጹም እትሕጂ ተበጽሕ ዘሎ ስምዕነት ሰላም ውጽኢት ፍረቃልሲ ሰራዊት ትግራይ እዩ ክብል ተጋዳላይ ዘነበ ክፍለ ሰላሊዓ ሓቢሮም ናብ ዝርዝሮም ሰይርና ኣለና توكل سراوي تግራይን ኢትዮጵያን ናብ ከተማ ሽረ እንዳስላሴ ተራኺቦም ከም ዝዘራረቡ ተሓቢሮም بوغان كلتيوم تدرادرتي نتسمع سلام عم مقصالن عبايتا مرادن صبوات جماروتات كم زلو ዝተሓበረን ትኸውን ኣብ ዝቕጽሉ መዓልታት توكل سراوي تግራይን ኢትዮጵያን ኣብ ሽረ እንዳስላሴ ተራኺቦም ክዝትዩ ምዃኖም ኣባል ተላዘብቲ መንግስቲ ትግራይ ኣምባሳደር ወንድሙ ኣሳምኖ ተዛሪቦም ካሞንጎ ኣብ ዝተሳለጠ ልዝብ መራሕቲ ሃይማኖት ወኪሎም ዝተዛረቡ ኣባጡ ዑምበርሃም ኣፋውስን መግብን ሓዊሱ ናብ ትግራይ ንኽኣትውን ሰራዊት ውልቀ መላኺ ኢሳያስ ኣፈወርቁን ንኽወፅን ሕቶ ኣቕሪቦም ዝተኣሳሲሩ በዚ ኩናት ህዝቢ ትግራይ ዝያዳ ከም ዝተሃስየ ዝገለጹ ፍሉይ ሕብረት ኣፍሪካ ኣብ ቀርኒ ኣፍሪካ ኦሉሴጉን ኦባሳንጆም መራሕቲ ሃይማኖት ንሰላም ክሰርሑን በትስምዕነት መሰረት ሓይልታት ወጻኢ ክወፁ ግድን ከም ዝኾነን ብመሰረቱን እቲ ተግባር ተቐባልነት ከም ዘይብሉን ገሊጾም እዮም بمسارة السمعنة حالتات وطاي كاب تግራይ كوتو جدن كم زخونون تزاريبهم بأوليسوغون أوباسانجو استمرحلو خابر رئيسة كتما تግራይ مقالة عدد سالة أكوينم علامة نايت عدد كونتات أفزاز ما سمع سلامن زرليو دقاف مقبارن مقانو حبيرهم وغن منجست تግራይ زاگير سگبرو سرحاتي بپريزدانت دبرتين ገብረ ሚካኤል ገለጻ ዝተገበረን ተኸውን ብዛዕባ ሰነ ስምዕነት ምስ ህዝቢ محاور መንግስቲ ሰራዊትን ዘድል ምርዳእ ከም ዝተገበረሉ ከምኡን መራኸብቲ ሓፋሽ ትግራይ ኣብ ዙርያ ሰላም ትኩረት ገይረን ክሰርሓ ከም ዝተገበረን አብሪሆም ኣብ ትግራይ ዝርከቡ መሰረታዊ ሃብቲ ትካላት አገልግሎት ክጅመሪ ብዝብል ተስፋ ምድላዋት ይጻፈፉ ከም ዘለውን ኣብቲ መድረኽ ተገሊጹሎም ነዚ መድረኽ እንቅፋት ይኸውን ዘሎ ውልቀ መላኺ ኢሳያስ ኣፈወርቂ በአሽሓት ዜጋታት ይጭፍጭፍ ከም ዘሎን ዳግም ናብ ኩናት ንምእታዊ ጻዕር ከም ዘሎን ነዚ ድማ መንግስቲ ኢትዮጵያን ማሕበረሰብ ዓለም ሰራዊት ሻዕብያ ካብ ትግራይ ንኽወፅእ ተግባራዊ ስጉምቲ ክወስድ ተሓቢሮም ካብ ትግራይ ብሰራዊት ኤርትራ ተዘሪፎም ዝተወሰዱ ዓበይቲ ንብረታት ኣብ ቀይሕ ባሕሪ ብዘይሕጋዊ መንገዲ እናተሸጡ ከም ዝርከቡ ተገሊጹም ሰራዊት ኤርትራ ምስ አንስቱ ከይተረፈ ናብ ትግራይ ብምእታው ንኣስታት 2 ዓመታት ዝሰርቆም ንብረታት ልዕሊ ዓቐን ኮይንዎ ዛጊድ ንግዲ ከም ዝጀመረ ዝተረኸበ ሓበሬታ ኣረድዮም ቀደም ክብል ካብ ትግራይ ተነቂሎም ዝተወሰዱ ዓበይቲ ፋብሪካታትን ዘመናዊ ማሽነሪታትን ተጻዒኖም ኣብ ኣስመራ ዝተተኸሉ ምዃኖም ዝፍለጥ እንትኸውን ዛጊድ ድማ ኣብ ቀይሕ ባሕሪ ብዘይሕጋዊ መንገዲ ይሽየጥለዉ እቲ ዝገርም ድማ በቲ ካብቶም ካብ ትግራይ ዝተዘረፉ ንብረታት ህዝቢ ዝርከብ ዶላር መንግስቲ ኢትዮጵያ እውን ምስ ኤርትራ ብመልክዕ ጸሊም ዕዳጋ ተኸፋሉ ኮይኑ ይቅበል ከም ዘሎ ዝወጹ ዘሎ ሓበሬታታት ኣረድዮም ሰራዊት ኤርትራ ንትግራይ ካብ ዝረገጸላ መዓልቲ ጀሚሩ ዘይገበሮ ጉድ ስለዘየለም ኩሉ ዝከኣሎ ዓመት ዝምታን ቅትለትን ብፍጻም ዝከኣሎ ካብ መንዲልን መሽረፈትን ክሳብ ዓበይቲ ማሽነሪታት ብምውሳድ ዘይከኣሎ ድማ ኣብኡ ኸሎና ዓንወ ከም ዝኸይድ ዝፍለጥ ተግባር እዩ ኣብ ትግራይ ክጣየሽ ዝተባሃለ ግዚያዊ መንግስቲ ብቁልጡፍ ክቀውም ውድብ ናጽነት ትግራይ ጸውዖም ውድብ ናጽነት ትግራይ ንእዋናዊ ኩነታት ኣመልኪቱ ትማሊ ሓድሽን መዘራረብን መግለጺ ሂብሎም ከም ዘለዎ ከም ዝስዕብ ክነቅርበልኩም ኢና ዘላቕ ሰላምን ርግዓትን ካብ ቤትና ይጅምር ኣብ ሃገረ ደቡብ ኣፍሪካ ከተማ ፕሪቶሪያ ኣብ መንጎ ስርዓት ኢትዮጵያን ሕወሓትን ሰነድ ስምዕ ሰላም ካብ ዝፍረም ኣስታት ሓደ ወርሒ ኣቁፂርና ኣለና ብወገና ዝውዕሊ ሰላም ንህዝቢ ትግራይ ሰላም ክፈጥረሉ ዝኽእለሉ ዕድል እንተሎ ምእንቲ ሰላም ናይ ባዕልና እወንታዊ ተራና ጻውትና ነቲ ኩነታት ብዓቕልን ትዕግስትን ኣብ ምዕዛብ ኣለና
ኣብዚ ትዕዝብትና እዚ ዕድል ሰላም ገና ካብ መሬት ሓፈት እንተይበለም ናብ ሓደጋ ከኣቱ ክገብርዎ ዝኽእሉ ክልተ ዓበይቲ ዕንቅፋታት ነስተውዕል ኣለና ካብዚኦም እቲ ሓደ ጉዳይ ኣብ ትግራይ ዘለዉ ወረርትን ሕጂ እውን ዝፍጽምዎ ዘለዉ ገበናትን እንትኸውን እቲ ካልእ ድማ ውድብ ሕወሓት ዝፍጽሞም ዘለዉ ዘይሓላፍነታውን ሓደገኛን ተግባራት እዮም ውድብና እዚ ውዕል ሰላም እዚ ሰላም ናይ ምምጻእ ዕድል ክህልዎ እንተኾይኑ ኣብ መሬት ትግራይ ዘለዉ ወረርቲ ሓይልታት ብቁልጡፍ ክወፁ ከም ዘለዎምን ዝፈጸምዎ ገበን ዘስዓብዎ ዕንወትን ተሓተት ዝኾነሉ ስርዓት ኩሉ ከም ዘለዎን በብግዚኡ እናተሓሳሰበ መጽዩ እዚ ጎሲኻ ዝግበር ፈተነ ውጽኢቱ ሰላም እንተይኮነስ ኣብ ትግራይ ጥራሕ ዘይሕጸር ቀጻልን ኣዝዩ ዝኸበደን ዓንኬል ህውከትን ዕግርግር ምፍጣር እዩ ክኸውን ዝኽእል ሰላም ዕድል ክህልዎ ዝኽእል ብናይ ኩሎም ወገናት ሰናይ ፍቓድን ምእንቲ ሰላም ዝወስድዎ ስጉምትታትን ከም ዝኾነ ዝፍለጥ እዩ ኮይኑ ግና ድሕሪ ምፍራም እዚ ውዕል ሰላም ውድብ ሕወሓት ዘውፅኦም ዘሎ መግለጽታትን ዝፍጽሞም ዘሎ ተግባራትን ነቲ በዓሉ ዝፈረሞ ስምምዕ ሰላም ብቓልዕ ዝጻቦን ዕድል ሰላም ናብ ሓደጋ ዘእትውን እዮም እዚ ውድብ እዚ ኣብ ቅድሚ ዓለም ነዚ ውዕል ዝፈሪሙ እንተበቅዕ ኣብ መቐለ ኮይኑ ነዚ ውዕል ክፍርም ወኪለ ሰደድክዎ ሰብ የለን ክብል መግለፂ ኣውፂሎም ሕወሓት ከምዚ ዝበለ ግልፂ ኣሉን ክሕደትን ዘፈጽሞ ዘሎ ምኽንያት እቲ ፍሉጥን ዝበለየን ባህሪኡ ዝኾነ ንህዝቢ እናዳናገርካ ኣብ ስልጣን ንምቕጻል ምድላይ ከም ዝኾነ ግልፂ እዩ ኮይኑ ግና እዚ ውድብ እዚ ሕጂ እውን ንትግራይ ናብዚ ሕጂ ኣትያቶ ዘላ መሓሙቕ በይኑ መሪሑ ኣእትዩ ከብቅዕ ሕጂ እውን ከምዚ ዝበለ ግልፂ ፀረ ሰላም መግለፂ ከውፅእ እንተሎ ብኩሉ ወገን ክኹነን ኣለዎም እዚ ጥራይ እንተይኮነ እዚ ውድብ እዚ ኣብ ውዕል ሰላም ፕሪቶርያ ኣብ ዝፈረሞ ስምምዕ ሰላም እቲ ቅድሚ 2 ዓመት ኣብ ትግራይ ዝተኻየደ መረፃ ሕገ መንግስቲ ኢትዮጵያ ዝጠሓሰ ተግባር ከም ዝነበረ ኣሜን ኢሉ ተቐቢሉን በዚ መረፃ ዝቆመ መንግስትነት ትግራይ ኣረኪቡን እንተብቅዕ ኣብ መቐለ ኮይኑ ግና መንግስቲ ትግራይ እናበለ ህውከት ክፈጥር ይረአሎም እዚ ነቲ በዓሉ ብስሙ ዝፈረመ ውዕል ሰላም ብቓልዕ ዝጻረር ሓደገኛ ተግባር ስለ ዝኾነ ብህፁፅ ጠጠው ክብል ነተሓሳስብ እዚ ንበዓሉ ብስሙ ዝፈረመ ውዕል ሰላም ብቓልዕ ዝጻረር ሓደገኛ ተግባር ስለ ዝኾነ ብህፁፅ ጠጠው ክብል ነተሓሳስብ ህዝብና እውን ድሕሪ ምኽታም ውዕል ፕሪቶርያ ብስም መንግስቲ ትግራይ ዝወፁ ዘለዉ መግለጽታት ይኹኑ ዝወርዱ ዘለዉ መደባት ካብ ሓደ ብሂወት ዘየለ ኮይኑ ግና ሕጂ እውን ንምቕባል ዝህንን ሰኣነ ኣካል ዝፍልፍሉ ዘለዉ ምዃኖም ተገንዚብካ ነቶም መግለጽታት ይኹን መደባት በዚ ሚዛን እዚ ጥራይ ክትሪኦም ከም ዝግባኣካ ክንሕብረልካ ንፈቱ ምስ ዝተዛሚዱ ንሰራም ፖለቲካ ሕወሓት ክበሃል ካብ ዝግበሩ ኣኼባታት ይኹን ክጽውዑ ዝኽእሉ ከም ሰላማዊ ሰልፍን ዝኣመሰሉ ንጥፈታትን ህዝብና ንዓርስኻ ክተግልልን ምስ ከምዚ ዝበሉ ተግባራት ተተሓይዙ ክመጽእ ዝኽእል ንዕድል ሰላም ናብ ሓደጋ ዝእቱ ህሞት ብኣጋን ክትከላኸልን ጻውዒትና ነቕርብ ምስ ምፍራም ውዕል ፕሪቶርያን ምፍራስ መንግስትነት ትግራይ ተተሓይዙ ኣብዚ እዋን እዚ ኣብይ ጸላእቲ ኣትዩ ዘሎ ህዝብና ዝወርዶ ዘሎ ሓሳረ መከራከሪ ኣክል ካብ ቀጥታዊ ቁፅጥር ጸላኢ ወፃኢ ዝርከብ ህዝብና እውን እንትኾነ ካብ ውድቀት ሕግን ስርዓትን ዝነቐሉ ሽግራት ሰንሰን ከብልዎ ጀሚሮም ኣለዉ ውድብና ኣብዚ ሕጂ እዋን ነዚኦም ብዙሕ መልክዓት ዘለዎምን ካብ ግዜ ናብ ግዜ እናወስኹ ዝኸዱ ዘለውን ፀገማት መፍትሒ ክገብረሎም ዝኽእል ዝኾነ ኣካል ከም ዘየለ ይርዳዩ ስለዚ ህዝብና ከምቲ ልሙድ በዓልኻ ሕግን ስርዓትን ክትኽብርን እዞም ፀገማት ካብዚ ንላዕሊ ተጋዲዶም ህልውናኻ ናብ ኣጠቓላሊ ሓደጋ ከየእትውዎ ክገብር ዝኽእል ቃልሲ ክተካይድ ከም ዘለካ ክንሕብር ንፈቱም ምእንታን እዚ ዝረአ ዘሎ ምልክታት ውድቀት ሕግን ስርዓትን ብቁልጡፍ ክእለ ድማ እቲ ክጣየሽ ዝበሃል ዘሎ ግዝያዊ መንግስቲ ብቁልጡፍ ዝቆመሉ ኩነታት ንኽፍጠር ኩሎም ዝምልከቶም ኣካላት ንኽረባረቡ እናፀዋዕና ክሳብ እዚ ዝግበር ድማ ኣብ ምርግጋፅ ሕግን ስርዓትን ዝነጥፉ ዘሎ ኣካላት ብውፍይነትን ዓርሰ ተበግሶን ምእንቲ ህዝቦም ክሰርሑ ለብዋና ነቕርብ ናጽነት ንብሔራዊ ክብረት ውድብ ናጽነት ትግራይ 15 ሕዳር 2015 ኣቆጻጽራ ግዝ ዕሉል ደጋፊ ጀኖሳይድ ትግራይ ዝኾነ ጋዜጠኛ ታምራት ነገራ ካብ ኢትዮጵያ ከም ዝተባረረ ተገሊጹ በዓል ዋና ተራራ ኔትወርክ ትብል ናይ ኣምሓሩ መርበብ ሓበሬታ ዝኾነ ታምራት ነገራ ኣብ ፖለቲካዊ ጉዳያት ኢትዮጵያ ዝረብን ዘይዝረብን ጉዳያት ብምሕምዛቕ ዝፍለጥ እንትኸውን ካብ ስነ ምግባር ጋዜጠኝነት ወጻኢ ዘረባታት ብምዝራእ ዝፍለጥ ምዃኑ ዝፍለጥ እዩ ካብዚ ብተወሳኺ ናይ ኣምሓራ ልዕልና ንምርግጋጽ ላሕ ዝብል እንትኸውን ካብዚ ብዝነቐለ ኣብይ ኣሕመድ ናይ ኣምሓራ ጥቕሚ ኣብ ዘይሕልወሉ ግዜ እንተይተረፈም ብግልፂ ክሳብ ምጽራፍ ዝበጽሕ ጋዜጠኛ ኮይኑ ዛጊድ ካብ ኢትዮጵያ ሃዲሙ ከም ዝወፀ ተገሊጹሎም ዛጊድ ምኽንያት መደሚ ብግልፂ ዘይተነጸረ እንትኸውን ተኣሲሩሉ ዝነበረ ክሲ ብዘይ ምዕጻው ዳግም ከይእስተር ስጋእ ስለ ዝሓደሮን ከም ዝለመዶ ኣብይ ኣሕመድ ኣብ ዘለሉ ስርዓት ኣብ ሚድያ ቀሪቡ ከም ድላዩ ክዛረብ ከም ዘይኽእል ስለ ዝተገንዘበን ክኸውን ከም ዝኽእል ብዙሓት እናገለጹ ይርከቡ ምስ በዓልቲ ገዝኡ ሰላም በላይ ዝኸደ ምዃኑ እውን ተፈሊጡሎም
تمرات نجرة قدم كبلون كاب كل تشخص أو كل تشن كل تأم تمرت عبديس نجرة تسميت جازيت عبسر حلو وان مس مسار حتو بزعته كس مسرد كاب إثيوبيا وتيو كم زنابر الذكريم دحريو أو أمريكان 10 عامات دحر مزنح مس ممت أبي حمد أو كل تشن 10 ناب إثيوبيا أتيو ترارا نتورك أبتبل عمدي أبوليتيكا وديات كتصارفن زي المدريتو تاتن كبس أنحم يكون بر أبز حلف عامات منجست أبي حمد ندنجاج هتوز جزي أواج شفان بمقبر ن4 أواره أسير وتنحيهم اتحجي تبصح زلو سمعنا سلام وصيت فرق على سراوت تግራይ مخانو تغادلاي زنبه كفله سلالي احابيروم نحالوات اندحنت نزب تግራይ ኢሉ ተገዲዱ ናብ ኩና ዘአትወ ሰራዊት ትግራይ በተኸካይዶ ጽንሐ ሓጺናው ጽንዓት መሪር ተጋድሎን ናብ ትሕጂ ተበጽሕ ዘሎ ስምዕ ሰላም ክብጽሕ ከም ዝተኻአለን ውጽኢት ፍረቅ አልሱ ምኻኑን ካብ ላዕሎት አማራሓ ሰራዊት ትግራይ ሓደ ዝኾነ ተጋዳላይ ዘነበ ክፍለ ሰላሊዓ ተዛሪቦም ሳላ አውሽጥን ወፃን ዘሎ መላ ህዝብ ትግራይ ደጀንን ግንባርን ተዋዲዱ ተናቢቡን ክኸይድ ስለስተገበረም ህዝብ ትግራይ አመላ ዓለም ክፍለጥን በዓለም ለኸ خدانን ተገሪ ክብል ድማ ሓቢርሎም ኩሉ ግዜ ህዝቢ መንግስትን ሰራዊትን ትግራይ ንሰላም ዘለዎ መርገጽ ዘይልወጥ ዝበለ ተጋዳላይ ዘነበ እትሕጂ ብደጀንነት ጽንዓትን ህዝብን ሰራዊትን ትግራይ ተበጽሑ ዘሎ ስምዕ ሰላም ንህዝብ ትግራይ ዓብይ ትርጉም ከም ዘለዎ ይረድዩም ህዝብ ትግራይ በኃይል ክጎጽጽዎ ክጎብጥዎን ዝመጹ ኃይልታት ፈጺሙ ከም ዘይንብርከኽ በተግባር አመስኪሪ ዝበለ ተጋዳላይ ዘነበ ክፍለ ሰላሊዓ እቲ አወሰን ምዕራፍ በጽሑ ዘሎ ስምዕነ ሰላም ብዝግባእ ተረዲኻ ምትግባር አገዳሲ ምዃኑ መልእኽቱ አስፊሩሎም ባርከስ ኩብራ ተኸታተልቲ ቀዳሞት ሚድያ ንሰዓት ዳልናልኩም ዜናታት ኣብዚ ዛዚምናልና ብኻልኦት ሓበሬታት መሪስና ክሳብ ንራኸብ ሰላም ዓለይኩም